ነዚ ዶ መጀመርያ ክጅምር? በዚ ንጀምር መስለኒ። በታ መጽሓፍ ነንብባ። መዝሙር 151 መኣዛ ትጅምረልና። ዋይ፣ ደስ እንዳበለኒ ድራይቭ እገብር ኣለኹ ኮይነ እምበረይ ክኣቱ እየ ድሕሪ 20 ደቂቕ ገዛይ። ኣቦ ቀሺ መፅኦም ኣለዉ። ኣይ ቲንክ ኣቦ ቀሺ ክጅምርዋ እዮም ደሓነይ። ሓንሳብ ኣቦ ቀሺ ዕድል ንሃቦሞ። እሺ። ኧረ፣ ኣቦ ቀሺ ኣቲኹም ኣለኹም መስለኒ ምሽ? እዋ፣ ኣትየ ኣለኹ፣ ኣትየ ኣለኹ። ኧረ፣ ኣይጀመርናዮን ዘለና መዝሙረ ዳዊት ሕጂ ክንጅምር ክንብል ኣቲኹም እሞ። ሎሚ ኣቦና። ኣቦና ኣጋጣሚ ጋሻ መፂኦም ወፂኦም። ፅሒፈ እንድየ ነረዳእና እንተዊ። ኣነ ድማ ሬንታል ካር ምሕረት ከተምፅእ ስኒ ሰዓት 6 ቆፂሮማ ሲ። ሕጂ ኢኹም ጀሚርኩም? እወ፣ ሕጂ ኢና ንጅምር ዘለና እሞ በዚ ጀምሩልና። እዚኣ ናይ ኣየነይቲ እዛ መዝሙር ከብፅሓ እዚኣ? እወ። ብዛዕባ ዲኹም በፂሕኩም? ኣራይ። እወ፣ እወ። መዝሙር 51። ወኣምላክ ኣምሳልኻ መሐረኒ፣ ከምቲ ኣዕቢርካ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ። እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጥኻ እትደልዮ ኣብ ሓዊ ጥበብ ምሃረኒ። ምእንቲ ክጸርይስ ንዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ይሕጐሳስ፣ ባህታን ሓጐስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጐስ ምድሓንካ ምለሰለይ። ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ኽምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጐይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ድደቕ። ሽዑ መስዋእቲ ጽድቂ ብዛሕሪ መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይ ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። ኣሜን። መዝሙር 130 ህይወት። እሺ፣ ቴንክ ዩ ዶክተር። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ህይወታ፣ ህይወታ። ቀስቀስ ኢልኪ ከተንብብያ ክዕድለና እንድዩ። ኦ፣ ያ፣ ያ፣ ተረሲዐ ጸኒሐ። ሶሪ። ቴንክ ዩ። 31። ኣይፎን ኢልኩም ኣትዮም ዘለኹም። 132 ሳሙኤል። 133 ሙሉ። 134 ኣቦ ቀሺ። 134 ኣቦ ቀሺ፣ 137 ትምኒት። 138። ሕጂ ጠጠው ኢለ ኣለኹ ዶክተር ሓወይ፣ ከንብብ እኽእል እየ፣ ስጋዕ ገዛ ዝኣቱ። ሕጂ 138 ንስኺ ኣንብብያ በሊ። ሕጂ ሕራይ። 141 ረዘነት። 42 ሳሙኤል። 146 ህይወት። 147 ትምኒት። 148 ኣነ ዓው ኢለ ከንብባ እየ። ሃሌሉያ እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንዎ። ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቆሞም፣ ዘይሓልፍ ሕጊ ከዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕ ኩልኹም፣ ኣቱም ሓውን በረድን ኣሳሕታን ግመን ቃሉ እተሰልጥ ህቦብላን፣ ኣቱም ኣኽራንን ኮራቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም፣ እንስሳ ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረይቲ ምድርን ኣጓብዝን ጎራዙትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐረቦ ህዝቢ የመስግኑ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እንዳበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይነተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ህይወት። እሺ፣ thank you ዶክተር። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኾነነ ንፍርዲ ብቑዕ ስለ ዝኾነ ብብዝሒ ሓጢኣተይ ኣርዕድን እንቀጥቅጥን ኣለኹ። ግን ነፍሰይ ገና ኣብ መሬት ትነብር ካብ ሃለወትሲ ተነስሒ። ምኽንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክር የልቦን። ኣብ ገሃነም እውን ዘመስግኖ የልቦን እሞ ኣብ ድቃስ ክትህክቲ ትኺት ተንሲእኺ ናብ መድሓንኪ ብንስሓ ኦ ኣምላኸይ፣ ብንስሓ ኦ ኣምላኸይ መሓረኒ ኣድሕነኒ እናበልኪ ተማሕፀኒ። ስብሓት ኣብ ወልድ መንፈስ ቅዱስ፣ ምስጋና ንኣብ ወድ መንፈስ ቅዱስን። ኣሜን። ኣሜን። መዋእል ሰብ ዘይውዳእ፣ መዓዛ ጠጠው ኢልክ እንተሊኸ ማለት እዩ። እወ፣ ጠጠው ኢለ ኣለኹ። ንእሽተይ ዙም ቁሩብ ተዕብየልኒ። ደቂቓት። ሕጂ ኸመይ? ኦኬ፣ እያ፣ ጽቡቅ። ወንጌል ሉቃስ 2 ካብ 25። ንሳ ኣይኮነትን። ኦ። መዋእል። መዋእል ሰብ ዘይውዳእ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውን፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ ነቲ ሓቀኛ ንዝቕላዕ ካብ ዓራት ሓጢኣት ተነሲሕኪ ኣብቲ ዶክተር ሓወይ ዙም ቁሩብ ወረዳ ዶ ናይ ፀሓይ ግዲ ኮይኑ። ምርኣይ ኣብየ። ሶሪ። እንታይ ሽሙ ተብል? ኦኬ። ኦኬ። ጽንሐኒ በል። እሺ፣ ሶሪ። ሕጂ ኸ? ሕራይ። መዋእል ሰብ ዘይውዳእ፣ እዚ ዓለም እዚ ከኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ካብ ዓራት ሓጢኣትኪ ተሰጢሕኪ ኣብቲ ሸለልትነት ዕዳኽን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ ኣስተንትን፣ ነቲ ዘለኣለማዊ ፍርድን እንብርከኽ፣ በቲ መለኮታዊ ነጸብራቕን ብርሃን እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። እዘኒ ወዘልፈኒ ወለዓለም ዓለም ኣሜን። ኣሜን። ኦ ንጽህቲ ድንግል ትምኒት። ሕራይ ሙሉ። ትምኒት ኣይንሰማዕክን ኣለና፣ ተዛረብኒ ኣለኺ። ሙሉ ቀጽሊ። ጸዊዕካኒ ዲኻ ዶክተር? እወ ቀጽሊ። እወ፣ እወ፣ ትምኒት ኣይስማዕና ኣላ እሞ ቀጽሊ። ኦኬ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ዘሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ደም ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ስለ ቃላት። ኣሜን። ኦ ጎይታ፣ በዛ ለይቲ እዚኣ ረዘነት። እሺ፣ ከመይ ኣምሲኹም? እግዚኣብሔር ይመስገን። ሶሪ። ቁሩብ ልዒላ ኣላ ዶክተር። እወ፣ እወ። ኦኬ። ሕጂ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረከትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጌታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩለን ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድርን ስምዓና። ኦ ጌታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጌታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጌታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጌታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጌታ፣ ምሕረትካ ንዘለኣለም ይነብር። ኦ ጌታየ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጌታየ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጌታየ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ብጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ኣሜን። ውዳሴ ስሉስ ቅዱስ ሳሙኤል። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ኣሜን። ኣሜን። ሓዙና። ሚት ኮይነ እንደ ዳ ከብል ጸኒሐ፣ ይቕረታ። ኦ፣ ኣነ ኸዓ ኣበላሽየልኩም ኢለ እንደ። እና መጽሓፍ ሕጂ እንደ ሸር ኣይገበርካያን ኣለኻ፣ ግን መጽሓፍ ገረሲ እዋ። ወዲኤ ኢለ ድማ ኣነ። ኦይ፣ ሶሪ በቀሽ። ኣነ ደሓን። ኣነ ሸር ገብረ ኣለኹ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሰ ማዕርፍ፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ኦ ካብ ሓጢኣት ንጹህ ጎይታ መሓረና፣ ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ኦ ጎይታ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት። ሚት ኮንኩም ኣቦ ቀሺ መስለኒ። እወ፣ ወዲኤ፣ እወ። ምስጋና ንቅድስቲ ድንግል ማርያም። ትምኒት ትጥዕመኪ እንተኾይኑ ፈትኒ ሕጂ። እሺ። ኦኬ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና፣ ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት። ህይወት። እሺ፣ thank you ዶክተር። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ዝነኽብረኪ፣ ኦ ቅድስቲ ድንግል ወላዲት ኣምላኽ፣ መድሃን ዓለም ስለ ዝወለድክልና፣ መጺኡ ኸኣ ንነብስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት መገሶም፣ ንሰማዕታት ኣኽሊሎም፣ ንጻድቓን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባረኸና። ኣሜን። ኣሜን። ናይ ሃይማኖት ጸሎት። ኩሉ ብዝሓዝ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ማንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። መንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን፣ ንሕድገት ሓጢኣት ምእንቲ ብሓንቲ ጥምቀት ንኣምን፣ ትንሳኤ ሙታን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ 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 ክሪያላይሶን። ክሪያላይሶን፣ ክሪያላይሶን። ቅዱስ ቅዱስ ረዘነት። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ፣ ሶሪ፣ ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጌታ ይቕረ በለልና። ኦ ጌታ ከም ምሕረትካ ደኣ እምበር ከም ተግባርና ኣይኹን። ኣሜን። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ምእንቲ ዝጽበዮም ዘሎ ሰብሰብ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና፣ ብህልውናኦም ክነቆም ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና ብምስጋና፣ ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣብዚኣኹም ጠጠው ኣቢልኩም ነርኩም ኢሎም ናብ ቀሺ እሞ ምርሑና ናባኹም። ኣይመፅን እዮም በለ። ኣይመፅን ዘለዎ። ካብዚ ጀሚርኩም ኣንብቡ ኢሎምና ኣለዉ እሞ። ሕራይ፣ ኣበይ መርጌታ ክሳብ ዝመፁና፣ ኣፍሪካ የምሕር። ኦኬ፣ ሕራይ። ብክልቲኡ ዓንዲ ይኹን ደሓን። ሕራይ። ከመይ፣ ሕራይ። ሕራይ፣ ብቐዳማይ፣ እታ ምዕራፍ ቁፅሪ 14 ወዲእና፣ ኣብ ቁፅሪ 15 ኢና ደው ኣቢልናያ ነርና። እዚኣ ኣመክንዮ ዘሐዋርያት ትብል። ኩሉ ግዜ ብዝቐደስናዮ ቅዳሴ፣ ወይ እዛ ኣመክንዮ ወይ ድማ ጸሎተ ሃይማኖት ከይበልና ኣይንሓልፍን ኢና። ኩሉ ግዜ ትዝክርዎ ኢኹም እሞ ኣብ ቁፅሪ 15 ኢና ደው ኣቢልናያ። ቁጽሪ 15፣ ዘፍጥረት ምዕራፍ 1 ካብ ቁጽሪ 1 ክሳብ 18፣ ሓወና ሳሙኤል። ቀዳማይ ጢሞቴዎስ ምዕራፍ 4 ካብ ቁጽሪ 3 ክሳብ 5 ድማ ሓፍትና ረዘነት። እግዚኣብሄር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ራይ ሳሚ። ራይ ኣቦና። ዘፍጥረት ምዕራፍ 1 ካብ 1 ክሳብ 18። ኣምላኽ ብመጀመርያ ሰማይን ምድርን ፈጠረ። ምድሪ ድማ በረኻን ጥራያን ነበረት። ጸልማት ከኣ ኣብ ልዕሊ መዓሙቕ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ኣምላኽ ከኣ ብርሃን ይኹን በለ፣ ብርሃን ድማ ኾነ። ኣምላኽ ድማ እቲ ብርሃን ጽቡቕ ከም ዝኾነ ረኣየ። ኣምላኽ ከኣ እቲ ብርሃን ካብ ጸልማት ፈለዮ። ኣምላኽ ነቲ ብርሃን መዓልቲ ኣውጽኣሉ፣ ነቲ ጸልማት ከኣ ለይቲ ኣውጽኣሉ። ምሸት ኮነ፣ ብጊሓት እውን ኮነ ሓደ መዓልቲ። ኣምላኽ ድማ ንማያት ካብ ማያት ዝፈሊ ጠፈር ኣብ መንጎ ማያት ይኹን በለ። ኣምላኽ ነቲ ጠፈር ገበሮ። ነቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ፣ ከምኡ እውን ኮነ። ኣምላኽ ከኣ ነቲ ጠፈር ሰማይ ኣውጽኣሉ። ምሸት ኮነ፣ ብጊሓት እውን ኮነ ካልኣይቲ መዓልቲ። ኣምላኽ ድማ እቲ ንቑጽ ምእንቲ ክረአስ፣ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ። ከምኡ ድማ ኮነ። ኣምላኽ ከኣ ነቲ ንቑጽ ምድሪ ምድሪ ኣውጽኣሉ፣ ነቲ እኩብ ማያት ድማ ባሕሪ ኣውጽኣሉ። ኣምላኽ ከኣ ጽቡቕ ከም ዝኾነ ረኣየ። ኣምላኽ ድማ እታ ምድሪ ሳዕርን ዘርኢ ዝህብ ቡቕልን ዘርኡ ኣብ ርእሱ ዘለዎ ፍረ ከከም ዓይነቱ ኣብ ምድሪ ዘፍሪ ኦም ተውጽእ በለ። ከምኡ ድማ ኮነ። እታ ምድሪ ሳዕርን ከከም ዓይነቱ ዘርኢ ዝህብ ቡቕልን ዘርኡ ኣብ ርእሱ ዘለዎ ፍረ ዘርኢ ኣእዋምን ከኣ ኣውጽአት። ኣምላኽ ድማ ጽቡቕ ከም ዝኾነ ረኣየ። ምሸት ኮነ፣ ብጊሓት እውን ኮነ ሳልሰይቲ መዓልቲ። ኣምላኽ ድማ ንመዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹኑ፣ ንዘበናትን ንመዓልታትን ንዓመታትን ከኣ ንመፈለጥታ ይኹኑ፣ ኣብ ምድሪ ንምብራህ ኣብ ጠፈር ሰማይ ብርሃናት ይኹኑ በለ። ከምኡ ድማ ኮነ። ኣምላኽ ከኣ ክልተ ዓበይቲ ብርሃናት ገበረ። እቲ ዓብዪ ብርሃን ብመዓልቲ ክስልጥን፣ እቲ ንእሽቶ ብርሃን ድማ ብለይቲ ክስልጥን ከዋኽብቲ እውን ገበረ። ኣብ ልዕሊ ምድሪ ምእንቲ ከብርሁ፣ ኣብ መዓልትን ኣብ ለይትን ድማ ክስልጥኑ፣ ንብርሃን እውን ካብ ጸልማት ክፈልዮ ኣምላኽ ኣብ ጠፈር ሰማይ ገበሮም። ኣምላኽ ድማ ጽቡቕ ከም ዝኾነ ረኣየ። ወዲኣ ኣለኹ ስጋብ 18። ክቕጽል ዶ ኣነ ኣቦና? ኣቦና ሚት እዮም ዘለዉ። ይቕረታ፣ ቀጽልዎ። እያ። ቀዳማይ ጢሞቴዎስ ምዕራፍ 4 ካብ ቁጽሪ 3 ክሳብ 5። መውስቦ እናኸልከልኩስ፣ እቶም ኣመንትን ሓቂ ዝፈልጡን ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዒ እውን ሰብ ክሓርሞ ይእዝዙ ኣለዉ። እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ፣ ብምስጋና እንተ ተቐበልካዮ፣ በታ ቃል ኣምላኽ ጸሎትን ዝቕደስ ስለ ዝኾነ፣ ገለ እኳ ዝድርበ የብሉን። ራይ፣ ክብርን ምስጋናን ንኣምላኽ ይኹን። ሓወና ሳሙኤል ዘንበበልና ካብ ቁጽሪ 1 ክሳብ 18፣ ክሳብቲ ሳልሳይ መዓልቲ ዝፈጠሮ ኣምላኽ እዩ ኣንቢብልና። ኣብቲ በብመዓልቱ ዝፈጠሮ ድማ ኣምላኽ ጽቡቕ ከም ዝኾነ ረኣየ ይብል ነይሩ። ናይ ኣምላኽና ፍጥረት ኩሉ እንታይ እዩ? ጽቡቕ እዩ። ኣምላኽ ሕማቕ ፍጥረት የብሉን። ኣምላኽ እውን ዝድርበ የብሉን። ስለዚኦም ሃዋርያት እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል ኣሎና። ኣብዛ ሓፍትና ረዘነ ዘንበበታ ድማ እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ ብምስጋና እንተተቐበልካዮ በቲ ቃል ኣምላኽን ጸሎትን ዝቕደስ ስለ ዝኾነ ገለ እኳ ዝድርበ የብሉን። እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ ብምስጋና እንተተቐበልካዮ። ሕጂ ነቲ ጽቡቕ ፍጥረት፣ ነቲ ዝድርበ ዘይብሉ፣ ነቲ እንከ ዘይብሉ እግዚኣብሔር ኣምላኽና ዝፈጠሮ፣ ንሕና ድማ እንታይ ኢልና ክንቅበሎ እዩ ዝደልየና ዝብለና ዘሎ ሃዋርያ ጳውሎስ? ብምስጋና ክንቅበሎ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ቁጽሪ 16 ሓፍትና ሙሉ፣ ሮሜ 8 ካብ ቁጽሪ 4 ክሳብ 8 ዘሎ ከተንብብልና ኢኺ። ናይ ስጋ ህይወት ነፍሲ ግና ብኹሉ ቅድስትን ንጽህትን እያ። ክብሪ ንኣምላኽ ይኹን። ቀጽሊ ሙሉ። ሕራይ። ሮሜ ምዕራፍ 8 ካብ ቁጽሪ 4 ክሳብ 8። ኣባና ብመንፈስ እምበር ብስጋ ኣብ ዘይንመላለስ፣ እቲ ድሌት ሕጊ ከምኡ ኮይኑ ክምላእ እዩ። ስጋ እውን ዘበለ ነቲ ናይ ስጋ እዮም ዝሓስቦ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቦ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግን ህይወትን ሰላምን እዩ። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ራይ። ቃላቱ። ኣሜን፣ ኣሜን። ናይ ስጋ ህይወት ነፍሲ ግና ብኩሉ ቅድስትን ንጽህትን እያ። ኣብዛ ሃዋርያ ጳውሎስ ዘንበበትልና እውን ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድሌት ሕጊ ከምኡ ኮይኑ ክምላእ እዩ እሞ፣ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። እቶም ብስጋ ዘለዉ ንኣምላክ ከስምርዎ ኣይኮነሎምን እዩ። ባር ነፍሲ ብኩሉ እንታይ እያ? ቅድስትን ንጽህትን እያ። ንኣምላኽ ነስምሮ ድማ እንታይ ብምንታይ እንተለና ኢና? ብስጋ ዘለን ምህላው ደይኮነስ እንታይ ደኣ ብመንፈስ እንተሎና። ምኽንያቱ እቲ ሓሳብ ስጋ እንታይ ኢልዎ? ሞት እዩ፣ ምድራዊ እዩ፣ ናይ ግዜኡ እዩ፣ ናይ ክስዖ እዩ። እቲ ሓሳብ መንፈስ ግና ህይወትን ሰላምን እዩ። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ቁፅሪ 17 ሓፍትና ትምኒት፣ ዕብራውያን 13 ቁፅሪ 4፣ ንሕናስ መብስቦ ንጹህ ከም ዝኾነ ምውላድ እውን ርኽሰት ከም ዘይብሉ ንምህር። ትምኒት ትሰምዕና ኣለኺ? ንኻልእ ሃቦሞ፣ ኣይረኣዩንን ስለ ዘለዉ ከሎም። ሕራይ፣ ሕራይ ኣቦ። ሕጂ ነፃ ኣለኹ ዶክተር ሓወይ፣ ገዛ ኣትየ። ሕራይ፣ መዓዛ ቀፅልያ በለ። ፈልጥክያ እታ ዝበላ ረኺብክያ? እዛ ሕጂ ብስክሪን ዘላ እንድያ ምሽ? ዕብራውያን ካብ 13 ቁጥሪ 4። ኦ፣ ኣየውፃእኽዋን። ኦ፣ ኣብ ኔክስት ክትበል። ሕራይ፣ ሕራይ። ህይወት ኣለኻ? ኦኬ ዶክተር ኣወል፣ ዕብራውያን ምዕራፍ 13 ቁፅሪ 4፣ ንመንዘረታትን ንዘመውትንሲ ኣምላኽ ክፈርዶም እዩ እሞ፣ መውስቦ ኣብ ኩሉ ክቡር፣ እቲ መደቀሲ ኣማኒ ከዓ ዘይረኽስ ይኹን። ኣሜን። ሕራይ፣ ክብረን ምስጋናን ንኣምላኽ ይኩን። ንሕናስ መውስቦ ንፁህ ከም ዝኾነ ምውላድ እውን ርኽሰት ከም ዘይብሉ ንምህር። ከምቲ ኩሉ ግዜ ኣብ ቃል ኪዳን፣ ኣብ መርዓ ክንምህር ከለና ወይ ድማ ስርዓት እቲ ቃል ኪዳን ክንፍፅም ከለና መውስቦ እግዚኣብሄር ከም ዝሰርዖ፣ እግዚኣብሄር ከም ዝጀመሮ፣ ከምቲ ኣብ መእተዊና ዝበልናዮ ድማ ናይ እግዚኣብሄር ነገር ድማ ኩሉ ዝሰርዖ ዝፈጠሮ ድማ ንፁህ ርኽሰት ዘይብሉ ከም ምዃኑ እሞ ኣብዚ ድማ እንታይ ኢሉ? ነመንዝራታትን ንዘመውትንሲ ኣምላክ ክፈርዶም እዩ እሞ መውስቦ ኣብ ኩሉ ክቡር እዩ፣ እቲ መደቀሲ ኣሜን ድማ ዘይረኸሰ ይኹን። መውስቦ እግዚኣብሄር እዩ ሓጊግዎ፣ እግዚኣብሄር እዩ ድማ ጀሚርዎ። እቲ እግዚኣብሄር ዝጀመሮ መውስቦ ድማ ክልተ ተቃራኒ ፆታ፣ ሓደ ንሓንቲ፣ ሓንቲ ድማ ንሓደ፣ ብንፅህና ብቅድስና ክትነብር ካብታ ዝተዋህበትካ፣ ካብቲ ዝተዋህበካ እውን ውሉድ ምውላድ ድማ ቅድስና እምበር ርኽሰት ከም ዘይኮነ፣ ምንዝርናን ዝሙትን ግና ሓጢኣት ምዃኑ፣ ኣብ ፍርዲ ኣምላኽ ድማ ደው ከም ዘብል ምዃኑ እዩ ዝምህረና ዘሎ። መብስቦ ግን ቅዱስ ከም ዝኾነ፣ መብስቦ ኣብ ኩሉ እንታይ ኢልዎ? ክቡር ኢልዎ። መብስቦ ቅዱስ እዩ፣ መብስቦ ድማ ክቡር እዩ። እምበኣር እቲ ክቡር መብስቦ፣ እቲ ቅዱስ መብስቦ፣ እቶም ብቅድስና ብምክብባር ዝነብሩ ሰብ ቃል ኪዳን፣ እቲ መደቀሲኦም እንታይ ይኹን? ዘይረኸሰ ይኹን፣ ቅዱስ ይኹን። ምኽንያቱ መደቀሲ ሰብኣይን ሰበይትን፣ ሰብኣይ ምስ ካልእ፣ ሰበይቲ እውን ምስ ካልእ ምስ ትድቅሰሉ እንታይ እዩ ዝኸውን? ይረክስ ማለት እዩ። እሞ እቲ መደቀሲ ኣሚን ዘይረኸሰ ይኹን፣ መብስቦ ድማ ክቡር እዩ እዩ ዝብል ዘሎ። እሞ ስለ ኩሉ እግዚኣብሔር ኣምላኽና ኣብ ምስጋና ይብፅሓዮ። ቁፅሪ 18፣ እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። ኣብዛ ቅድም ኣቢልና ዘንበብናያ፣ ብዛዕባ መውስቦ፣ ኣብዚ ድማ ንኣዳምን ንሄዋንን እግዚኣብሔር ዝፈጠሮምሲ ክበዝሑ ህዝቢ ክኾኑ ኢሉ እዩ እብል ኣሎ እሞ፣ ኣብ ዘፍጥረት ምዕራፍ 1 ካብ ቁፅሪ 26 ክሳብ 28፣ ከምኡውን ማቴዎስ 19 ቁፅሪ 4 ሃቦም ዶክተረ። ሕራይ። ሕራይ። ዘፍጥረት ቁፅሪ 1፣ ምዕራፍ 1 ካብ 26 ስጋብ 28፣ ዓይነ ዓለም። ንጥዕመኪ ከመይ ውዒልኩም? ከመይ ኣምሲኹም? እግዚኣብሔር ይመስገን። ክብሪ ንኣምላኽ ይኹን። ማቴዎስ ከዓ ንመዓዛ ትጸንሒ። ኦኬ። ሕራይ፣ ማቴዎስ ክንደይ? 19 ቁፅሪ 4። እሺ። ሕራይ፣ ዓይነ ዓለም ቀጽሊ። ሕራይ፣ ዘፍጥረት 1 ካብ 26 ስጋዕ 28። ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕሪ፣ ንኣዕዋፍ ሰማይን ንእንስሳታት ንብዘላ ምድርን ኣብ ምድሪ ለመም ንዝብልን ኩሉ ለመምታን ይገዝኣዮ በለ። ኣምላኽ ድማ ብመልክዕና ሰብ ፈጢረ፣ ብመልክዕ ኣምላኽ ፈጠሮ። ተባዕታይን ኣንስተይትን ገይሩ ኸኣ ፈጠሮ። ኣምላኽ ከኣ ባረኾ። ኣምላኽ ድማ ፍረዩን ተባዝሑን ንምድሪ ኸኣ ምልእዋ፣ ምለኽዋን። ንዓሳ ባሕሪ፣ ንኣዕዋፍ ሰማይን ኣብ ምድሪ ለመም ንዝብልን ኩሉ እንስሳን ከኣ ግዝኡ በሎ። ክብሪ ንኣምላኽ። ብሩኽ ምሸት። ኣሜን። መዓዛ፣ ማቴዎስ። ማቴዎስ 19:4። ኦኬ? እዋ። እሺ። ኣምላኽ ይኹን። መሊሱ በሎም፣ እቲ ካብ መጀመርታ ዝፈጠረ ሰብኣይን ሰበይትን ገይሩ ፈጠሮም። ሕራይ፣ ክብሪ ንኣምላኽ ይኹን። ኣብዛ ሓፍትና መዓዛ ዘንበበታ፣ ካብታ ቁፅሪ 1 ጀሚርና እንተ ደኣ ርኢናያ እታ ማቴዎስ 19፣ ፈሪሳውያንሲ ንጎይታ ክፍትንዎ ከለዉ፣ ሰብኣይሲ ንሰበይቱ ክፈትሓ ኢሎምሲ መፍትሒ ክንዲ ከመይ ገርና ቃል ኪዳንና ነፅንዕስ ከመይ ገርና ንፋታሕ እዮም ምኽንያት ሓቲቶሞ ማለት እዩ። ኣምላኽ ድማ ሙሴ ከምዚ ኢልና እዩ፣ ንስኻ ኸ እንታይ ትብል እዮም ኢሎሞ። ሙሴ ብሰሪ እቲ ልብኹም ምፍታሕ ኣንስትኹም ፈቐደልኩም። እቲ ካብ መጀመርታ ዝነበረ ግና ከምኡ ኣይነበረን። ኣምላኽ መጀመርያ ሰብኣይን ሰበይትን ገሩ ፈጠሮም ኢሉ። ኣብዛ ሓፍትና ዓይነ ኣለም ዘንበበታ ዘፍጥረት ምዕራፍ 1 ካብ ቁፅሪ 26 ድማ ምኽንያቱ እግዚኣብሄር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። ኣምላክ ከዓ ብመልክዕናን ብምስልናን ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘሎ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ። ኩሉ ፍጡር ቅድሚ ኣዳም እዩ ተፈጢሩ። ኩሉ ፍጡር ቅድሚ ሰብ እዩ ተፈጢሩ። ግን እቲ ድሕሪ ኩሉ ዝተፈጥረ ኣፈጣጥርኡ ፍሉይ እዩ። ኩሉ ክፈጥሮ ከሎ እግዚኣብሄር ቅድም ብቃሉ እዩ ፈጢርዎ። ንሰብ ግን ብመልክዕናን ብምስልናን ሰብ ንግበር ኢሉ ካብ ጭቃ ኣብዒጡ ኡፍ ኢሉ ድማ ህይወት ሂቡ ምስ ፈጠሮ፣ ነቲ ኩሉ እግዚኣብሄር ዝፈጠሮ ዝነፍር ይኹን፣ ለመም ዝብል ይኹን፣ ኣብ ባሕሪ ዝነብር ይኹን፣ ኣብ በረኻ ዝነብር ይኹን፣ ንኩሉ ክገዝኦ፣ ንኩሉ ድማ ክመልኮ ኣምላኽ ኣብ ልዕሊ ኩሉ ኣብ ዘይፈጠሮ ሰብ ሓለቓ ገይርዎ። ኣብቲ እግዚኣብሄር ዝፈጠሮስ ንሰብ እንታይ ገርዎ? ሓላፊ ገርዎ። ክመልኽ፣ ክእዝዝ፣ ገይርዎ። ብድሕሪኡ ድማኒ ኣምላኽ ድማ እንታይ ገበሮም እዩ ዝብለና? ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ከዓ ምልእዋን ምለኽዋን ንዓሳ ባሕርን ንኣዕዋፍ ሰማይን ኣብ ምድሪ ለመም ንዝብልን ኩሉ እንስሳን ከዓ ግዝኡ በሎም። ንኩሉ ክገዝኡ ስልጣን ሂብዎም፣ ንኩሉ ክመልኩ ስልጣን ሂብዎም፣ ክፈርዩን ክባዝሑን ንምድሪ ድማ ክመልእዋን ድማ እግዚኣብሄር ባረኾም ብለና። ሓደ ሓደ ግዜ ደቂ ዓለም ንዓለሞም ስለ ዝጣበቡ እግዚኣብሄር ንምድሪ ምልእዋን ምለኽዋን ኢሉ እንድዩ ኢሎም ኣብ ዝደለይዎ ከይዶም ጥብጥብ ክብሉ ከም እንስሳ ዝደልዩ ነዛ ቃል እዚኣ ጥንቁር ኣቢሎም ዝዛረቡ ኣለዉ። ግን ኣምላኽ ነዚ ቃል እዚ ክዛረቦ ከሎ ግን ንሄዋን ካልእ ኣዳም ኣይነበራን፣ ንኣዳም እውን ካልእ ሄዋን ኣይነበረቶን። ካብታ ዝተዋህበትና፣ ካብቲ ዝተዋህበና ክንባዛሕ፣ ክንፈሪ፣ ንምድሪ ክንመልኣ ግን ናይ እግዚኣብሄር በረኸት እዩ፣ ናይ እግዚኣብሄር ድማ ህያብ እዩ። እሞ ስለ ኩሉ እግዚኣብሄር ኣምላኽና ምስጋና ይብፅሓዮ። ቁፅሪ 19፣ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላቱና ነስተውዕል። ማቴዎስ 10:28 ንሃቦም። ሶሪ፣ ሚዩት ገይረ ዝዛረብ ፀኒሐ። ማቴዎስ ምዕራፍ 10:28፣ ኣሽሊ። ጠማክሪ ኣሽሊ። ኣራይ፣ ከመይ ኣምሲኹም ክቡራት ስድራ? እግዚኣብሔር ይመስገን። ማቴዎስ 10 ክንደይ? ፍቕዲ 28። ሓራይ። ክብሪ ንኣምላኽ ይኹን። ነቲ ንነፍስን ስጋን ኣብ ገሃነም ከጥፍኣ ዝኽእሎ ደኣ ኣዚኹም ፍርሁ እምበር፣ ነቲ ንስጋ ዝቐትል ንነፍሲ ግና ምቕታል ዘይክእል ኣይትፍርህዎ። ኣሜን። ክብርን ምስጋናን ንመድኃኔዓለም ይኹን። ኣሜን። ኣራይ፣ ክብርን ምስጋናን ንኣምላኽ ይኹን። እምበኣርከ ኣብዛ ስጋና ምስ ስጋ ዘይትምወትን ዘይትብስብስን ነፍሲ ከም ዘላትና ነስተውዕል። እዛ ስጋና እንታይ እያ? መዋቲት እያ፣ በስባሲት እያ። ኣዳም መሬት ኢኻ እሞ ናብ መሬት ድማ ትምለስ። እዛ ስጋ መዋቲት በስባሲት እያ። ኣብታ ትመውት ስጋ፣ ኣብታ ትመውት ነፍሲ ግና፣ ይቕረታ፣ ኣብታ ትመውት ስጋ፣ ኣብታ ትብስብስ ስጋ ግና ዘይትመውትን ዘለዓለማዊትን ነፍሲ ከም ዘላትና ነስተውዕል ኢሉ። እታ ሓፍትና ኣስሊ ዘንበበህልና ድማ ነቲ ነፍስን ስጋን ኣብ ገሃነም ከጥፍእ ዝከኣሎ ደኣ ኣዚኹም ፍርሕዎ እምበር፣ ነቶም ንስጋ ዝቐትሉ ንነፍሲ ምቕታላ ዘይከኣሎም ኣይትፍርህዎም። ሰብ ብምስሊ ኣምላኽ ስለ ዝተፈጥረ ከነኽብሮ ግቡእና እዩ። ክንፈርሖ ዘለና ኸመን እዩ? እግዚኣብሔር እዩ። እምበኣር ነቶም ንስጋ ዝቐትሉ ግዝያውያን፣ ከምዚ ኸማኹም ስጋውያን ሰባት ኣይትፍርሕዎም። እንታይ ደኣ ነቲ ንነፍስን ንስጋን ናብ ገሃነም ከጥፍእ ዝከኣሎ ደኣ ኣዚኹም ፍርሕዎ። ንመን? ንኣምላኽ። ምኽንያቱ ኣብዛ መዋቲት ስጋ፣ ኣብዛ በስባሲት ስጋ ዘይትመውት ነፍሲ ኣላትና። እዚ ጉባኤ እዚ ንምንታይ እዩ ተኸፊቱ? ንምንታይ ኢና ኣብዚ ተገቲርና ዘለና? ንምንታይ ኢና ኩሉ ዋኒንና፣ ኩሉ ስራሕና ገዲፍና ኣብዚ ጉባኤ እዚ ዘለና? ብስጋ ክንነብር ድዩ? ኣይኮነን። መን ምስ ነበረ ክንነብር? እዛ ስጋ በስባሲት እያ፣ መዋቲት እያ። ኣብታ እግዚኣብሔር ዝበላ መዓልቲ ግን፣ ኣብታ ስጋ ግን ዘይትመውትን ዘይትብስብስን ዘለዓለማዊት ነፍሲ ስለ ዘላትና፣ ስጋን ነፍስን ከይተፈላለያ ከለዋ፣ ሕጂ ኣብዚ ምድሪ ከለና ብዛዕባ እታ ዘይትመውትን ዘይትብስብስን ነፍሲ ከም ዘላትና ክንሓስብ፣ ነፍስና ከይትመውት እንታይ ክንገብር ከም ዘለና መገዲ ክንፈልጥ፣ ፈሊጥና ድማ ዝግብኣና ክንገብር ኢና ዘሎና። እሞ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ኣብዚኣ ድማ ካልኣይ ዮሃንስ ምዕራፍ 1፣ እታ ምዕራፍ 1 እያ፣ ቁፅሪ 10ን 11ን፣ ከምኡ እውን ቲቶ ምዕራፍ 1 ካብ ቁፅሪ 1 ክሳብ፣ ይቕረታ፣ ቲቶ ምዕራፍ 1 ካብ ቁፅሪ 10 ክሳብ 17፣ ከምኡ እውን ቲቶ ምዕራፍ 3 ቁፅሪ 10 እየን። እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንፅየፍ ኢሉ። ቀፅሉ ዶክተር። ሕራይ፣ ካልኣይ ዮሃንስ ምዕራፍ 1 ካብ 10ን 11ን፣ ትምኒት ጥዕመኪ እንተኮይኑ ድምፂ ምምፃእ ኣብያትኪ ነይራ እንተወይ ፈትን ያባ። ድምፂ ኣይመፃልክን ኣሎ እንታይ ከም ዝኾነ። ሕራይ፣ ሳሙኤል፣ ቲቶ ከዓ ምዕራፍ 1 ካብ 10 ስጋብ 17 ከዓ ረዘነት። ድሓር ምዕራፍ 3 ፍቕዲ 10 ከዓ ንኣይን ዓለም። እሺ፣ ካልኣይ ዮሃንስ ምዕራፍ 1 ፍቕዲ 10ን 11ን። ዝኾነ ይኹን ናባኻትኩም እንተመጸ እሞ ነዚ ምህሮ እዚ እንተ ዘየምጽአ ኣብ ቤትኩም ኣይትቀበልዎ፣ ሰላም እውን ኣይትበልዎ። እቲ ሰላም ዝብሎስ ኣብቲ እኩይ ግብሩ ሓቢርዎ እዩ። ወዲሎ ኣባቐሽቲ ዶ ኩሉ እዩ ዝንበብ መጀመርታ? እወ፣ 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 ኩሉ እዩ ዝንበብ። ቲቶ ናብ ረዘነት ካብ 10 ስጋብ 17 ቲቶ። 16 እያ ትውድእ ዶክተር። ተጋጊ። ኪድያ ከማ ኪድያ። እሺ፣ ቲቶ። እወ፣ ሓቂ 16 እያ ትውድእ። 1 ካብ 10 እስካብ 16። ብዙሓት ዘይእዘዙ ተዛረብቲ ሃተውተውን መስሓትን ኣለዉ። እዚኣቶም ምናዳ ካብ ሰብ ግዝረት እዮም። ካብ ሰብ ግዝረት እዮም። ንሳቶም ርኹስ ረብሓ ምእንቲ ክረኽቡ ኢሎም ዘይግባእ እናምሃሩ ንብዘሎ ኣባይቲ ዝገላብጡ ምዕባስ ኣፎም ግቡእ እዩ። ሓደ ካባታቶም ናታቶም ነቢይ ሰብ ቅሬጥን ኩሉ ሳዕ ሓሰውቲ እኩያትን ኣራዊት ሓካያትን ኣኽብዲ እዮም በለ። እዚ ምስክር እዚ ሓቂ እዩ። ስለዚ ብእምነት ምእንቲ ክጥዕዩ ናብ ጽውጽዋያት ኣይሁድን ናብ ትእዛዛት እቶም ካብ ሓቂ ዝዘንበሉ ሰባትን ከየቕልቡ ኣሕሚምካ ግንሓዮም። ነቶም ርኹሳትን ዘይእሙንን ግና እቲ ኣእምሮኦም ሕልንኦምን ርኹስ እዩ እምበር ከቶ ንጹህ የብሎምን። ንኣምላኽ ከም ዝፈልጥዎ ባዕሎም ይብሉ። ፍንፉናት፣ ዘይእዙዝን ሰናይ ግብሪ ግብሪ ዘበለ ኩሉ ዘይጠቅምን ብምዃኖም ግና ፍንፉናትን ዘይእዙዝን ንሰናይ ግብሪ ዘበለ ኩሉ ዘይጠቕሙን ብምዃኖም ግና በቲ ግብሮም ይኽሕድዎ ኣለዉ። ክብርን ምስጋናን ንኣምላኽ። ኣሜን። ቁጽሪ፣ ምዕራፍ 3 ኣይናለም ይመስለኒ ሂብያ ነይራ። ኣረ፣ ኣይሰማዕኳን። ትቋረጽ ነይራ ክትህበና ከለኻ እሞ ኣይሰማዕኩዋን። ቲቶ 3:10። 10ን 11ን ብሓንሳእ እዮም ዘለዉ። ኣረ፣ ነቲ ሸረኛ እቲ ከምዚ ዝመሰለ ጥፍኣት ምዃኑ ባዕሉ ንርእሱ ከኒንዋ ሓጢኣት ምግባሩ ፈሊጥካ ሓደ ሳዕ ካልኣይ ሳዕ ምስ መዓድካዮ ኣርሕቆ። ክብሪ ንኣምላኽ። ስጋዕ 10። ኣራይ፣ ንሕናስ፣ ብኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ድማ ንጽየፍ። ምኽንያቱ ሰብ ንሕና ኢና ክንልወጥ ዘለና እምበር ብእምነት ምልዋጥ ወይ ድማ ካብ ቦታ ናብ ቦታ ቦታ ብምቕያር ኣይኮነን። ሕጂ ርኹሳት እዮም ብኣና እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ኣብ እምነት ምልዋጥ እንታይ ኣሎ? ምፍልላይ ኣሎ። ሕጊ ምፍራስ ድማ ኣሎ። ሕጂ ነዞም እምነቶም ለዊጦም ምፍልላይ ዘምጽኡ፣ ሕጊ ዘፍርሱ፣ ነቲ ምፍልላይ ተግባሮምን ነቲ ሕጊ ምፍራሶም ተግባሮምን ንጽየፎ ኢና ኢሎም ኣለዉ። ኣብዛ ቲቶ 3:10ን 11፣ ነቲ ሻረኛ እቲ ከምዚ ዝበለ ጥፉእ ምዃኑ ባዕሉ ንርእሱ ኮኒኑ ሓጢኣት ምግባሩ ፈሊጥካ ሓደ ሳዕን ካልኣይ ሳዕን ምስ መዓድካዮ ኣርሕቆ። ምኽንያቱ ቃል ወንጌል ዋላ ክርስቶስ እውን እንታይ ኢሉ፣ ሓውኻ እንተበደለካ በይንኻ ብድሕሪኡ ሓደ ወይ ክልተ ምሳኻ ውሰድ፣ ንዓታቶም እንተደይሰምዖም ንማሕበር ንገራ፣ ንማሕበር እንተዘይሰምዓ ድማ ከም ኣረሚንን ከም ዘይንስሓን ቁጸሮ እዩ ዝብል። ሕጂ፣ ነቶም እምነቶም ዝለወጡ፣ ምፍልላይ ዘምጽኡ፣ ሕጊ ዘፍረሱ፣ ሓደ ሳዕን ክልተ ሳዕን ምስ መዓድካዮም እንተ ዘይተመልሱ፣ እንተ ዘይሰምዑኻ፣ እንታይ ግበሮም? ኣርሕቆም። ምኽንያቱ ንስኻ እውን እንታይ ክትከውን ኢኻ? ክትልከም ኢኻ ማለት እዩ። ኣብታ ሓፍትና ረዘነት ዘንበበታ ድማኒ ምዕራፍ 1 ካብ ቁጽሪ 10 ክሳብ 16 ብዙሓት ዘይእዘዙ ተዛረብቲ ሃተውተውን መስሓትን ኣለዉ። እዚኣቶም ምናዳ ካብ ሰብ ግዝረት እዮም። ሕጂ እቶም ቀንዲ ብዙሕ ዝዛረቡ፣ ዘይእዘዙ፣ ሃተውተው ዝብሉ፣ ዘስሕቱ ዝነበሩ መብዛሕትኦም እንታይ እዮም ነይሮም? እቶም ንሕና ደቂ ኣምላኽ ኢና ዝብሉ እቶም ግዙራት እዮም ነይሮም። መብዛሕትኦም ሲ ካብቶም ግዙራት እዮም። ንሳቶም ርኹስ ረብሓ ምእንቲ ክረኽቡ ኢሎም ዘይግባእ እናመሃሩ ንብዘሎ ኣባይቲ ዝገለባብጡ ምዕባፍ ኣፎም ግቡእ እዩ። ምክንያቱ ርኹስ ረብሓ ንግዚኡ ዝኮሎሙ ዘሎ እዩ። እንታይ እሞ ክንገብር ኢልኩምና እናተባህለ ገለ ደሞዘይ እንተተቆርፀኒ ኸ ገለ ድማ ካብ ስራሕ እንተወፃኹ ኸ ተባሂሉ ከም ስራሕ ተወሲዱ፣ ቤተክርስትያን ኣብ ነውፂ፣ ቤተክርስትያን ኣብ መከራ፣ ኣቦ ቤተክርስትያን ክንዲ ዓመት ተኣሲሮም ኣብ እስር ቤት ክመቱ ከለዉ ኣፎም ዝዓፀዉ ብዙሓት እዮም። እዚ ንምንታይ እዩ? ንርኹስ ረብሓ እዩ። ርኹስ ረብሓ ምእንቲ ክረኽቡ ኢሎም ዘይግባእ እናምሃሩ። ምክንያቱ ኩሉ ዝመፆም ፅሑፍ ኣብ መድረክ የንብብዎ። ምክንያቱ እዙዛት እዮም እያ። ንርኹስ ረብሓ ደው ዝበሉ እዮም። ንብዘሎ ኣባይቲ ዝገላብጡ እዮም። ዘይኮነ ድማ ዝዛረቡ እሞ ነዚኣቶም እንታይ ምግባር ይግባእ እዩ? ምዕባስ ኣፎምሲ ግቡእ እዩ። ጌጋ ኣይፋል ክንብል ይስምዑ ይስምዑ፣ ምዕባስ ኣፎም ግቡእ እዩ። ሓደ ካባታቶም ናታቶም ነብይ ሰብ ቀርጠስ ኩሉ ሳዕ ሓሰውቲ እኩያት ኣራዊት ሃካያት ኣኽብዲ እዮም ድማ በለ። ሓደ ካብቶም ነቢያትሲ እዞም ሰብ ቀርጠስሲ ሓሰውቲ እዮም፣ እኩያት እዮም፣ ሃካያት እዮም፣ ኣራዊት እዮም፣ ኣኽብዲ እዮም፣ ንስግኦም ድማ ዝነብሩ እዮም። እዚ ምስክር እዚ ሓቂ እዩ ምስ በለ፣ ስለዚ ብእምነት ምእንቲ ክጥዕዩ ናብ ጽውጽዋያት ኣይሁድን ናብ ትእዛዛት እቶም ካብ ሓቂ ዝዘንበሉ ሰባትን ከየቕልቡ ኣሕሚምካ ግንሓዮም። ስለዚ ብእምነት ምእንቲ ክጥዕዩ፣ ምክንያቱ ነቲ ጥዑይ ሕማም እምነት ዘሕምሙ ስለ ዝመፁ፣ እቶም ካልኦት ኣብቲ ጥዑይ እምነት ዘለዉ ኣብቲ ጥዑይ እምነት ምእንቲ ክብሉ፣ እቶም ዘስሕቱን እቶም ሕማቕ ዝዛረቡን እቶም ንኸንቱ ረብሓ ተሲኦም ዘለዉ ናብ ጽውጽዋያት ኣይሁድን ናብ ካልእ ትእዛዛትን ዝዘንበሉ ሰባት ምእንቲ ናብኣቶም ከየቕልቡ ነቶም ጥዑያት እንታይ ግበሮም? ኣሕሚምካ ግንሓዮም። ምክንያቱ ዝሰሓተ በይኑ ይኮነን ዝስሕት፣ ከስሕት ደሊ እዩ፣ መኻይዲ ደሊ እዩ፣ መጣፍእቲ ደሊ እዩ፣ መዋድቕቲ ድማ ይደሊ እዩ። ነቶም ርኹሳትን ዘይኣምኑን ግና እቲ ኣእምሮኦምን ሕልንኦምን ርኹስ እዩ እምበር ከቶ ንጹህ የብሎምን። ንኣምላክ ከም ዝፈልጥዎ ባዕሎም ይብሉ። ፍንፉናትን ዘይእዘዙን ንሰናይ ግብሪ ዘበለ ኩሉ ዘይጠቕሙን ብምዃኖም ግና በቲ ግብሮም ይኽሕድዎ ኣለዉ። ፍንፉናት ምዃኖም፣ ዘይጠቕሙ ምዃኖም በቲ ግብሮም ገይሮም እንታይ ይገብርዎ ኣለዉ? ይኽሕድዎ ኣለዉ። ኣብታ ሓውና ሳሙኤል ዘንበባ ድማ ካልኣይ ዮሃንስ ሓንቲ ምዕራፍ እያ፣ ቁፅሪ 11፣ ዝኾነ ይኹን ናባኻትኩም እንተመፀ እሞ ነዚ ምህሮ እዚ እንተዘየምፀአ ኣብ ቤትኩም ኣይትቀበልዎ፣ ሰላም እውን ኣይትበልዎ። ቁፅሪ 9 ልዕል ኢልና፣ ምክንያቱ ስለምንታይ እዩ ዝብል ዘሎ ክንፈልጥ፣ እቲ ጎቦ ዝዘብል ብምህሮ ክርስቶስ እውን ዘይፀንዕሲ ኣምላኽ የብሉን። እቲ ኣብቲ ምህርኡ ዝፀንዕ ግና ንሱ ኣቦን ወድን ኣለውዎ። ሕጂ ነዚ ዘይብሉ፣ ኢየሱስ ብስጋ ከም ዝመፀ፣ ኣብታ ቁፅሪ 7፣ ኢየሱስ ብስጋ ከም ዝመፀ ዘይኣምኑ ብዙሓት መስሓቲ ናብ ዓለም ወፂኦም ኣለዉ እሞ፣ እቲ መስሓትን እቲ ፀረ ክርስቶስን እዚ እዩ። ሕጂ ነዚኣቶም እዩ። ምክንያቱ እቶም መስሓቲ ናብ ዓለም መፂኦም ዘለዉ ክርስቶስ ብስጋ ከም ዝመፀ ዘይኣምኑ እዮም። እምበኣር እታ እተነበትልና ዝኾነ ይኹን ናባኻትኩም፣ ምክንያቱ ክርስቶስ ፍጹም ኣምላኽ ፍጹም ሰብ ምዃኑ ዘይኣምን፣ ነዚ ትምህርቲ እዚ ዘይቅበል ናባኻትኩም እንተመጸ ከይትቕበልዎ፣ ኣብ ቤትኩም እውን ከይትቕበልዎ፣ ከይትሰምዕዎ፣ ሰላም እውን ከይትብልዎ። እቲ ሰላም ዝብሎስ ኣብቲ እኩይ ግብሩ ሓቢሩ ኣሎ። ሕጂ ሰላም ክበሃል ከሎ እንታይ እዩ? ሃይ ባይ መዓልካ ሓደርካ ድዩ? ኣይኮነን። ምኽንያቱ ኣብ ቤትካ ተቐቢልካ ምስኡ ምውሳእ እንድሕር ኣልዩ ክልክመካ እውን ይኽእል እዩ። ትመልሶ ናብቲ ቅኑዕ መገዲ፣ ናብቲ ፍጹም ሰብ ፍጹም ኣምላኽ ዝኾነ ክርስቶስ ናብኡ ክትመልሶ ሓይሊ ክእለት እንድሕር ኣልዩ ምስኡ ንዑ ክትፍትን ጽቡቕ እዩ። እንተ ደኣ ንሱ ናብቲ ዘለዎ ከእትወካ ዝደሊ እንድሕር ኮይኑ ግን ናትካ እንታይ እያ? ካብኡ ምርሓቕ እያ ማለት እዩ። ሕራይ፣ እታ ቀጺላ ዘላ ቁጽሪ 21፣ ከምኡ እውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን፣ ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለውን ንኣምን። እተን ንባባት ዓድለን ዶክተረ። እሺ። መዝሙር ሕጂ ዶክተር? እወ፣ ሕጂ ትስምዕ ኣለኺ። Alright, thank you. መዝሙር 104 ሙሉ፣ 104፣ 103፣ ካብ 29 ስጋብ 31፣ ማቴዎስ 13 ካብ 39 ስጋብ 43፣ ህይወት፣ 1 ቆሮንጦስ፣ ቀዳማይ ቆሮንጦስ ምዕራፍ 15 ካብ 42 ስጋብ 58፣ ትምኒት፣ ራእይ ዮሃንስ ምዕራፍ 22 ፍቕዲ 12 ከዓ ንኣሽሊ። ዶክተር ሓወይ፣ ምናልባት ጸዊዕኻኒ ከይትኸውን፣ ኣብ መንጎ ስለ ትድወል ነበረት ሓሊፋኒ ከይትኸውን። ጸዊዕኻኒ ነርካ? ኣይጸዋዕኻን? ኣይጸዋዕኹን ዘለኹ። እሺ፣ ኣይ፣ ኢንከይዝ ኢለ እየ ተደዊሉ ሰዓት ጸኒሑ። ኦኬ። ሶሪ። ዶክተር፣ ኣይሰማዕኹኻን። ምዕራፍ ክንደይ እያ? ናትኪ ራእይ ዮሃንስ ምዕራፍ 22 ፍቕዲ 12 ኣሽሊ። ራእይ ዮሃንስ? እወ፣ እወ። 22? ምዕራፍ 22 ፍቕዲ 12። ኦኬ፣ ሕራይ፣ ከም ፍቃዱ። ከንብብ? እወ፣ ቀጽሊ። መዝሙር 104 ካብ 29 ክሳብ 31። ንስኻ ገጽካ ትኽውል ይስንበዱ፣ ትንፋሶም ተውጽእ ይሞቱ፣ ኣብ መሬቶም እውን ይምለሱ። ትንፋስካ ትልእኽ ይፍጠሩ፣ ንገጽ ምድሪ እውን ተሐድሳ። ክብሪ እግዚኣብሔር ንዘለኣለም ይንበር፣ እግዚኣብሔር ብተግባሩ ይተሓወስ። ወዲአ ኣለኹ። ኦኬ። ኣነ ይመስለኒ። ማቴዎስ 13 ካብ 39 ስጋዕ 43 እያ ትብል ዘላ። እቲ ዝዘርኦ፣ እቲ ዝዘርኦም ጸላኢ ኸዓ ዲያብሎስ እዩ። እቲ ቀውዒ ድማ መወዳእታ ዓለም እዩ። እቶም ዓጻዶ ኸዓ መላእኽቲ እዮም። ክርዳድ ተኣኪቡ ብሓዊ ከም ዝነድድ፣ ብመወዳእታ ዓለም ከዓ ከምኡ ክኸውን እዩ። ወዲ ሰብ መላእኽቱ ክልእኽ እዩ፣ ንሳቶም ከዓ መዓንቀፍትን ዓመፅትን ንዘበሉ ኩሎም ካብ መንግስቱ ክእክብዎም፣ ኣብ እቶም ሓዊ ከዓ ክድርብዮም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሽዑ ጻድቕን ኣብታ መንግስቲ ኣቦኦም ከም ጸሓይ ክበርሁ እዮም። እትሰምዕ እዝኒ ዘላቶ ይስማዕ። ኣሜን። ሶሪ። ትምኒት። ትምኒት ኣለኺ ዶ? እወ ኣለኹ መምህር፣ ዶክተር። ማቴዎስ፣ ቀዳማይ ተስሎንቄ ደ? ቆሮንጦስ፣ ቀዳማይ ቆሮንጦስ ካብ ምዕራፍ 15 ካብ 42 ስጋብ 58። ከውፅኣ። ቀዳማይ ቆሮንቶስ 15። ምዕራፍ 15 ፍቕዲ 42 ስጋብ 58። እሺ፣ ሶሪ። ኣውፅኤ ኣለኹ። ትንሳኤ ምዉታት እውን ከምኡ እዩ። ብዝሓልፍ ይዝራእ፣ ብዘይሓልፍ ከዓ ይትንስእ። ብውርደት ይዝራእ፣ ብኽብሪ ይትንሳእ። ብድኻም ይዝራእ፣ ብሓይሊ ይትንሳእ። ነፍሳዊ ስጋ ይዝራእ፣ መንፈሳዊ ስጋ ይትንስእ። ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን ኣሎ። ከምኡ ድማ እቲ ቀዳማይ ሰብ ኣዳም ህያው ነፍሲ ኾነ ዝብል ጽሑፍ እዩ። እቲ ዳሕረዋይ ኣዳም ህያው ዝገብር መንፈስ ኮነ። ግናኸ ቅድም እቲ ነፍሳዊ እዩ እምበር እቲ መንፈሳዊ ኣይኮነን። ደሓር እቲ መንፈሳዊ። እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ። እቲ ካልኣይ ሰብ ግና ካብ ሰማይ እዩ። እቲ መሬታዊ ከምኡ ከዓ እቶም መሬታውያን እዮም። እቶም ሰማያዊ ድማ ከምኡ እውን እቶም ሰማያውያን እዮም። ከምቲ ምስሊ እቲ መሬታዊ ዝለበስና ምስሊ እቲ ሰማያዊ ድማ ክንለብስ ኢና። ግናኸ ኣሕዋተየ፣ ስጋን ደምን መንግስቲ ኣምላኽ ክወርስ ከም ዝከኣሎ፣ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ። እንሆ ምስጢር እነግረኩም ኣለኹ። ኩላትና ክንልወጥ እምበር ኩላትና ኣይክንድቅስን ኢና። ብሓንሳእ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት፣ እቲ መለኸት ክንፋሕ እዩ እሞ እቶም ምዉታት ድማ ብዘይሓልፍ ክትንስኡ እዮም። ንሕና እውን ክንልወጥ ኢና። ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ እዚ መዋቲ ከዓ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ፣ እቲ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ ሞት ብዓወት ተዋሕጠ ዝብል ቃል ክፍጸም እዩ። ዎ ሞት ኣበይ ኣሎኻ? ዎ ሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ዎ ሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ እቲ ብጎይታና ኢየሱስ ክርስቶስ ገይሩ ዓወት ህዝብና ኣምላኽ ስብሓት ይኹኖ። ስለዚ ፍቑራት ኣሕዋተየ፣ ጻዕርኹም ብጎይታ ኸንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት ዘይትነቓነቑ ኩሉ ግዜ እዙዛት ኩኑ። ኣሜን። ሶሪ ረብሽናኩም። ኣቦኦም ሕጂ መፂኡ ዋጭዋጭ ኢሎም ደቀይ፣ ሶሪ። ሕራይ ኣሽሊ፣ ራእይ ዮሃንስ። ኣስሊ ሚት ዘለኺ ተንብቢ እንተሊኺ። ኣስሊ። ካልእ ኣባላ ዘይሰምዐ ከይትህሉ። ከንብባ ኣነ ደሓን። ኣለኺ ዶ ኣስሊ? እንሆ ቀልጢፈ እመጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ኸኣ ዓስበይ ምሳይ እዩ። ራይ፣ እግዚኣብሔር ኣምላኽና ተመስገነ ይኹን። ከምኡ እውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን፣ ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ እውን ንኣምን። እዚ ሕጂ መወዳእታ ዘንበበልና ሓውና እንታይ እያ? እንሆ ቀልጢፈ መጽእ ኣለኹ፣ ንነፍሲ ወከፍ ድማ ከከም ግብሩ ክፈድዮ ዓስቢ ኣብ ኢደይ እዩ። ንኹለን ተጠቓልለን ድማ ኣብዛ ሓፍትና ህይወት ዘንበበትልና ብሕልፊ ካብ 41 ክሳብ 43 ወዲ ሰብ መላእኽቱ ክልእኽ እዩ፣ ንሳቶም ከዓ መዐንቀፍትን ዓመፅትን ዘበሉ ኩሎም ካብ መንግስቱ ክእክብዎም እዮም። ኣብኡ እተን ሓዊ ከዓ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሽዑ ጻድቃን ኣብታ መንግስቲ ኣቦኦም ከም ፀሓይ ክበርሁ እዮም። እትሰምዕ እዝኒ ዘላቶ ይስማዕ ኢሉ። ጻድቃንን ሓጥኣንን ዝትንስእዎ ትንሳኤ ሙታን ከም ዘሎ ንኣምን። ትንሳኤ ንመን እዩ? ንኹሉ እዩ። ትንሳኤ ዘለ ክብሪ፣ ትንሳኤ ዘለ ህይወት፣ ትንሳኤ ዘለ ሞት። ናይ ሞት ትንሳኤ፣ ናይ ህይወት ትንሳኤ፣ ናይ ክብሪ ትንሳኤ፣ ናይ ሕስረት ትንሳኤ። እቲ ትንሳኤ ግን ግድን እዩ፣ ንሓጥኣንን ንጻድቃንን ዝተሰርዐ እዩ። ድሕሪ ትንሳኤ እዩ ድማ ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ እውን ንኣምን። ምክንያቱ ገግብርና ሒዝና ክንትንስእ ምዃንና፣ ሓጥእ ይኹን ጻድቕ ኩሉ ክትስእ ምዃኑ፣ ኣብቲ እተሳእናሉ ድማ ገጽ ሓደ ኢና ንርኢ። ፈራዲና ሓደ እዩ። እሱ ድማ መን እዩ? ኣልፋን ኦሜጋን ኣልሻዳይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። እሱ ድማ ንኹሉ ዘይናትካ ኣይበካ፣ ናትካ ድማ ዘይከልኣካ፣ ዘይውስኸካ፣ ዘየጉድለልካ፣ ከከም ዕዮኻ፣ ከከም ግብርኻ ድማ ዝፈዲ መዓልቲ ፍርዲ ከም ዘሎ ንኣምን። እሞ ንጽበዮ ዘለና እንታይ እንተ ደኣ ኢልና፣ ትንሳኤ እዩ። ደቂ ትንሳኤ፣ ደቂ ተስፋ ምዃንና ኣሚንና ኢና ንመላለስ ዘለና። እሞ ትንሳኤ ክብሪ፣ ትንሳኤ ህይወት፣ ትንሳኤ ዘለዓለማውነት ምእንቲ ክንትንስእ፣ ሕጂ ንሕና ድማ ዝተኣዘዝናዮ ክንፍጽም፣ ኣምላኽና ዝብለና ክንገብር እሞ፣ እቲ ብመዓልቲ ፍርዲ ንኹሉ ከከም ዓስቡ፣ ከከም ግብሩ ዓስቢ ዝህብ ኣምላክ ክመጽእ ከሎ፣ እቲ ካብኡ እንቕበሎ ዓስብና ሰናይ ዓስቢ ክኸውን እግዚኣብሔር ንኹልና ይሓግዘና። ሕራይ፣ ቀጺላ ዘላ ንቁጽሪ 22፣ ቀዳማይ ዮሃንስ 1 ካብ 1 ክሳዕ 4፣ ቀዳማይ ዮሃንስ 1 ካብ 1 ክሳብ 10። ዋላ ንሓደ ሰብ እንተሃብካዮ ትድገም ስለ ዘላ እቲኣ፣ ካብ 1 ክሳብ 10 ዘንብብ ንሓደ ተሃብካዮ ኩሉ ሓደ እዩ። ኣቦና፣ እታ ሓንቲ ዮሃንስ እያ ጥራይ ትብል ዘላ። ዮሃንስ ካብ 1፣ ዮሃንስ ምዕራፍ 1። Thank you። እሳ ወንጌል እያ። Thank you, thank you። እወ፣ ሓንቲ ከዓ ዮሃንስ እያ ማለት እዩ፣ ቀዳመይቲ። እወ። ሕራይ፣ ሕራይ። Thank you። You're welcome ኣቦና። ሕራይ፣ ወንጌል ዮሃንስ ካብ ምዕራፍ 1 ካብ 1 ስጋብ 4። ሳሙኤል ሓውና፣ ቀዳማይ ዮሃንስ ምዕራፍ 1 ካብ 1 ስጋብ 10 ፍቕዲ ከዓ መኣዛ። ሳሙኤል፣ ኣብ ዝጥዕም ቦታ ዲኻ ዘለኻ? እዋ፣ ካበይ እያ? ምናልባሽ። ወንጌል ዮሃንስ ምዕራፍ 1 ካብ ፍቕዲ 1 ስጋብ 4። ወንጌል ዮሃንስ። ካብ 1 ክሳብ 10። ኦኬ። ስጋብ 4። ስጋብ 4። ሕራይ። ወንጌል ዮሃንስ ምዕራፍ 1 ካብ 1 ክሳብ 4። እዋ። ቃል ብመጀመርታ ነበረ። እቲ ቃል ድማ ኣብ ኣምላኽ ነበረ። እቲ ቃል እውን ኣምላኽ ነበረ። እዚ ብመጀመርያ ኣብ ኣምላኽ ነበረ። ብኡ ኩሉ ኮነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ወዲአ ኣለኹ። መዓዛ፣ ቀዳማይ ዮሃንስ ካብ ምዕራፍ 1 ካብ ፍቕዲ 1 ስጋብ 10። ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣምላኽ ነበረ። ብእኡ ኩሉ መዓዛ፣ መልእክቲ ዮሃንስ እያ ቀዳመይቲ። መልእክቲ ዮሃንስ። እዚኣ ወንጌል ኣይኮነት፣ ኣንቢብዋ እዩ። መልእክቲ ዮሃንስ። ወንጌል ዮሃንስ። መወዳእታ ገጽኪ። መወዳእታ። ኦኬ፣ ዮሃንስ 1። ኦ፣ ሶሪ። ኦኬ፣ 1፣ ካብ 1 እስካብ 10። ሕራይ። ታንኪዩ ኣቦና። እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ እቲ በዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዝረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገለጸት። ነታ ምስ ኣቦ ዝነበረት ንዓና ኸኣ እተገለጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግር እውን ኣለና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኣናዮን ዝሰማዕናዮን ንዓኻትኩም ንነግሮ ኣለና። ሕብረትና እውን ምስ ኣቦን ምስ ወዱን የሱስ ክርስቶስ እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣለና። ስጋዕ 10 እያ ምሽ ኣቦና? እዋ፣ እዋ። ወዲያ ብምልእታ እታ ምዕራፍ። እወ፣ እሺ። እግዚኣብሄር ብርሃን ምዃኑ ኣብኡ ኸኣ ሓንቲ እኳ ጸልማት ከም ዘየብሎን እቲ ካብኡ ዝሰማዕናዮ ንዓኻትኩም እውን እንነግራ ዘለና መልእኽቲ እዚኣ እያ። ምስኡ ሕብረት ኣለና ኢልናስ ኣብ ጸልማት እንተተመላለስና ንሱ ሓቂ እውን ኣይንገብርን ኢና ዘለና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሕድሕድና ሕብረት ኣለና። ደም ኢየሱስ ክርስቶስ ወዱን ካብ ኩሉ ሓጢኣት የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብራ ኣሎና፣ እታ ሓቂ እውን ኣባና የላን። ሓጢኣትና እንተ ተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመጻ እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃሉ እውን ኣባና የላን። ክብሪ ንኣምላኽ ይኹን። ኣሜን። ሕራይ፣ ስለ ኩሉ እግዚኣብሔር ምስጋና ይብጽሓዮ። ደጊምና ኸኣ ክርስቶስ ሰብ ብምዃኑ ከቶ ጉድለት ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ክርስቶስ ሰብ ብምዃኑ ጉድለት ከም ዘይብሉ ብሓቂ ሰብ ዝኾነ እግዚኣብሔር ቃል እዩ። ሓውና ሳሙኤል ኣብታ መጀመርያ ወንጌል ዮሃንስ ምዕራፍ 1 ጀሚሩ ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል ድማ ኣምላኽ ነበረ ኢሉ ኣንቢብልና ነይሩ። ኣብዛ ሓፍትና መኣዛ ዘንበበታ ድማ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ በዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ ብዛዕባ እቲ ቃል ህይወት። ምክንያቱ ግልፂ ገይሩ እዩ ክርስቶስ ሰብ ኮይኑ ከም ዝመፀ፣ ሃዋርያ ዮሃንስ ብዒንትና ከም ዝረኣናዮ፣ ከም ዝጠመትናዮ፣ ኣእዳውና እውን ከም ዘረምሰስኦ፣ ህይወት ኣብኡ ተገልጸት። ነታ ምስ ኣቦ ዝነበረት ንዓና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም ኣለና። እታ ናይ ዘለኣለም ህይወት ምስ ኣቦ ዝነበረት ዝተገልጸት መን እዩ? ክርስቶስ እዩ። ሕጂ ንሕና ርኢናያ ኢና ብዓይንና እሞ ነቲ ብዓይንና ዝረኣናዮ እንታይ ንገብረኩም ኣለና? ንምስክር ኣለና፣ ንዓኻትኩም ድማ ንነግረኩም ኣለና። ምስዚ ንነግረኩም ዘለና፣ ምስዚ ንምስክረልኩም ዘለና፣ ምስዚ ዝረኣናዮ፣ ምስዚ ዝጠመትናዮ፣ ምስዚ ኣእዳውና እውን ዘረምሰስኦ ንነግረኩም ዘለና፣ ንስኻትኩም እውን ምሳና ሕብረት ምእንቲ ክህልወኩም ኢልና ኢና። እታ ሃዋርያዊት ንብላ ዘለና ሃዋርያት ከምዚ ገሮም ስለ ዝሰበኽዎ እዩ። ምኽንያቱ ንክርስቶስ ዝጠመትዎ፣ ዝረኣይዎ፣ በእዳዎም ዘረምሰስኦ ዝጸሓፍዎ እዩ እዚ። እሞ ንስኻትኩም ድማ ምእንቲ ነዚ ንብለኩም ዘለና ፈሊጥኩም፣ ሰሚዕኹም፣ ኣጽኒዕኹም ክትሕዝዎ እሞ ሕብረት ምእንቲ ምሳና ክህልወኩም ንሕና ነቲ ዝረኣናዮን ዝሰማዕናዮን ንዓኻትኩም ንነግር ኣሎና። ሕብረት እውን ምስ ኣቦን ምስ ወዱ ኢየሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣለና። ሓጎስና ምእንቲ ክምላእ። ምኽንያቱ እስኻ ጽቡቕ ረኺብካ ካልእ ሰብ ድማ ጽቡቕ ክረክብ ከሎ፣ እስኻ ክትሕጎስ ከለኻ ሰብ ክሕጎስ ከሎ ሓጎስካ እንታይ ይኸውን? ምሉእ ይኸውን። ተሓጒስካ ጎረቤትካ ክጉሂ ከሎ፣ እንዳሰሓቅካ ጎረቤትካ ክበኪ ከሎ ምሉእ ሰሓቕ ምሉእ ሓጎስ ድዩ? ኣይኮነን። ንሕና በቲ ዝረኣናዮን በቲ ዝሰማዕናዮን በቲ ዘረምሰስናዮን ሕጉሳት ኢና እሞ ሓጎስና ምእንቲ ምሉእ ክኸውን ድማ ንዓኻትኩም ንጽሕፈልኩም ኣለና። ምኽንያቱ እቲ ናትና ናብ ክርስቶስ ምቕራብ ሲ ንመን? ነቶም ልኡኻት ሃዋርያት ድማ የሐጉሶም። ልክዕ ከምቲ ዝበልናዮ፣ ዓይኒ እንተተወቕዐትሲ፣ ብኣፍንጫ እንተተወቕዐትሲ ዓይኒ ትነብዕ። ስለምንታይ? ናታ ስለ ዝኾነት። ደይ ኣፍንጫ እያ ተወቒዓ እምበር እንታይ ገደሰኒ ትብል ድያ ዓይኒ? ትነብዕ እያ። እሞ ሓጎስና ምሉእ ምእንቲ ክኸውንሲ ንጽሕፈልኩም ኣለና። ነዚ ሕብረት ምእንቲ ክህልወኩም ነዚ ዝረኣናዮን ዝሰማዕናዮን ድማ ንምስክረልኩም ኣሎና እያ ትብል። እሞ ኣብ ሰዓትና ኣኺላ መስለኒ። ድንጉ ኢልና ስለ ዝኣተና ይቕረታ፣ ኣነ ወፅየ ስለ ዝነበርኩ ኣቦና እውን ኣጋጣሚ ጋሻ ረኺቦም ኢልኒ ዶክተረ። እሞ ይቕረታ ኣጸቢናኩም፣ ግን ነተን ዝጸንሓና ግዜ ኣምላኽ ይባርኸልና። ሰዓት 8 ኣኺላ እያ እሞ ደሓን ሓንቲ መዝሙር ምስጋና ጌርና ሰዓትና ስለ ዝኣኸለ፣ ግን ካብ ዝተምሃርናዮ ኣብ መጻኢ ሕቶ ተለና ኣቦና እውን ዝያዳ ከብርሁልና እዮም እሞ ሕጂ ግን እታ ግዜ ስለ ዝኣኸለት ሓንቲ መዝሙር ጌርና መልእኽትና ክንዓጹ ኢና ማለት እዩ። ሕጂ ዳርጋ ንራኸበሉ ሰሉስ ኣብ 29 ወይ ድማ 30 ኣውገስት ቢልና ኢና። ምኽንያቱ ክልተ ዝመጽእ ዘሎ ሰኑይ ጾመ ፍልሰታ ከኣ እዩ። ክልተ ሰሉስ ኣብ ጾም ኣለና። እታ ሳልሰይቲ ሰሉስ ድማ ሽዓ እታ ማርያ ኣውደ ኣመት ኪዳነ ምህረት መዓልቲ ምቕዳስ እያ እሞ ምሉእ ሰሙናት ኣብ ምህልላ ኢና ዘለና እሞ ነዚ ናይ ሰሉስ ድሕሪ ሰለስተ ሰሙን ኢና ንራኸብ። እግዚኣብሄር ድማ ናይ ሽዑ ሰባት ግበረና። ካብ ሰኑይ ዝመጽእ ዘሎ ጾመ ፍልሰታ ከኣቱ እዩ። ምናልባት እቶም ሰንበት ዘይጥዕመና ዘይንመጽእ ካብ ሕጂ እቲ ሓበሬታ ንፍለጦ። ሰንበት ድማ ብግቡእ ከነመሓላልፍ ኢና። ምሸት ምሸት ድማ ኩሉ ግዜ ን15 መዓልቲ፣ እቲ ዊክደይስ ካብ ሶኒ ክሳብ ዓርቢ ምሸት ምሸት ክህልወና እዩ ምህልላ። ልክዕ ከምቲ ናይ ረቡዕ ካብ ሰዓት 6፣ ቀዳም ንግሆ እዩ ዝህልወና። ሰንበት ድማ ሰንበት እዩ። መወዳእታታ ዕለት 22 ብፈረንጂ፣ 16 ብግእዝ ድማ ኣውደ ዓመት ስለ ዝኾነት ሰሉስ እያ፣ ብቅዳሴ ክንዓጹ ኢና እሞ እግዚኣብሔር ብሰላም ኣጀሚሩ ብሰላም ክፈጽመና ሰናይ ፍቓዱ ይኹነልና። ሓንቲ ሕጽር ዝበለት መዝሙር ተዳለኽን ኾነ ዘምራልና እሞ ብጸሎት ክንዓጹ። ኣቦና መጺኦም ኣለዉ ድዮም? ኣይመጽን ዘሎ ኣቦና። ኣራይ እሞ ደሓንታ ሰዓት ስለ ዝኣኸለት ሓንቲ መዝሙር ዘምራልና እሞ ብጸሎት ክንዓጹ። ዘጉደልክዎ ዘበልክዎ ድማ ኣቦና ክምልእዎ እዮም። ሕቶ ተሎ ግዜ ስለ ዘየለ ንሓዞ። ስለ ኩሉ እግዚኣብሔር ምስጋና ይብጽሓዮ። ኣሜን። ኣነ መዓዛ ዶክተረይ። ኣራይ። Thank you። ኣማኑኤል ተመስገን ትብል። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማኑኤል ተመስገን፣ መድኃኔዓለም ተመስገን። ስጋዊ ትምኒት እናፈጸምኩ፣ ካብ ሕጊ ኣምላኽ ፍጹም ረሓቅኩ። ሓጢኣተይ ሪኡ ከይቀጽዓኒ፣ ንኽንሳሕ እውን ዕድመ ሂቡኒ። ኣማኑኤል ተመስገን፣ መድኃኔዓለም ተመስገን። ኣማኑኤል ተመስገን፣ መድኃኔዓለም ተመስገን። ግደፊ ዓለም ኣይተታልለኒ፣ ድሕሪ ሕጂሲ ቻው ድሓን ኩኒ። ብንእስነተይ ናብ እግዚኣብሔር ምቕራብ መሪጸ ካብ ናይ ዓለም ነገር። ኣማኑኤል ተመስገን፣ መድኃኔዓለም ተመስገን። ኣብ ሓጢኣት ዓለም ዝተጸመድኩም፣ ብርሃን ዕድሜኹም ከይጽልምተኩም፣ ናይ ሓጢኣት ዓለም ኣብኡ ገዲፍኩም፣ ኣገልግልዋ ንሃይማኖትኩም። ኣማኑኤል ተመስገን፣ መድኃኔዓለም ተመስገን። ኣማኑኤል ተመስገን፣ መድኃኔዓለም ተመስገን። Thank you ዶክተር። ራይ መዝሙር መላእኽቲ የስማዓልና፣ ዝማሬ መላእኽቲ የስማዓልና። ክዝምርሉ የንብርኪ። ኣማኑኤል ተመስገን፣ መድኃኔ ዓለም ተመስገን። ናይ ምስጋና ንዓለም ቻው ኢለያ ኢላ እሞ ናይ ብሓቂ ዓለም ቻው ከትብለና ደይኮነስ ንሕና ንዓለም ቻው ኢልና ናብቲ ዘለዓለማዊ ኣምላኽ ብምስጋና ክንጽጋዕ ድማ እግዚኣብሔር ንኩልና ይሓግዘና። ስለ ግዜኹም እግዚኣብሔር ጥዕምቲ መዝሙር እያ፣ ኣብ መጻኢ ክትደግምልና ኢኹም እሞ ብጥቕስታት ጌርና ድማ ምስቲ ግዜ ዘሎና ከነሰንያ ኢና። ሕጂ ግን ምስቲ ግዜ ጸሎት ጌርና ክንዓጹ፣ ብሩኽ ምሸት ግበረልና። ኩልና ጸሎት ሓንሳብ ሓፍ ንበል። Thank you ዝያዳ ኩሉ ድማ ዶክተረ ነቲ መደብ ክንድቦና ኮንካ ደሓስካልና። ኩልኹም ኣሕዋት ኣሓት ድማ ነቲ ጥቕስታት እናንበብኩም ነዚ ጉባኤ ተዕብይዎ ዘምስኹም ንኩልኹም እግዚኣብሔር ዘመን ኣገልግሎትኩም ይባርኽ። እግዚኣብሔር ኣብ ዓንዲ ወርቁ ጽሓፈልኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ነመስግኖ ኣሎና። ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕ እግዚኣብሔር ንልምነካን ንማልደካን ኣለና። ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና እውን ሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦ። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለዛ መዓልቲ እዚኣን ስለዛ ሰዓት እዚኣን ስለዚ ጉባኤ እዚ ዝኸፈትካልና ተመስገን። እዚ ጉባኤ እዚ ናብ ሰማይ ዘጠምተና፣ ትንሳኤ ሙታን ከም ዘሎ፣ መዓልቲ ፍርዲ ከም ዘሎ፣ ንኹሉ ከከም ግብሩ እትፈድየሉ ግዜ ከም ዘሎ ፈሊጥናን ተረዲእናን፣ ሕጂ እግዚኣብሔር ኣምላኽና ክብሪ ዘለዎ ዘለኣለማዊ ትንሳኤ ክንትንስእ፣ እቲ ካባኻ እንቕበሎ ዓስቢ፣ ዓስቢ ህይወት፣ ዓስቢ ዘለኣለማውነት ክኸውን፣ ሕጂ እግዚኣብሔር ኣምላኽና ትብለና ክንገብር፣ መገድኻ ከነለሊ፣ መገድኻ ፈሊጥና ኣለሊና ድማ ኣብኡ ክንመላለስ፣ ኣብኡ ክንጸንዕ ሓይሊ ሃበና። ሰማዕቲ ዘይኮንናስ ከምቲ ንሰምዖ ፈረይቲ ግበረልና። ቅዱስ እግዚኣብሔር ኣምላኽና፣ እዚ ጉባኤ እዚ ባርኸልና፣ ጎደሎና ዝምልኣሉ፣ ድኻምና ሓይሊ ንረኽበሉ፣ ተወደቕና ንትንስኣሉ፣ ተጠፋእና ናባኻ እንምለሰሉ ጉባኤ ግበረልና። ነዞም ኩሎም ኣብዚ ዘምሰዩ ኣሕዋት ኣሓት ድማ እግዚኣብሔር ኣምላኽና ዓስቦም ኣይተጣፍኣሎም፣ ኣብ ዓንዲ ወርቅኻ ጸሓፈሎም። ሰላም ኣውዒልካ ንዓኻ ነመስግነካ፣ ሰላም ድማ ኣሕድረና። ዝወለድናዮም ኩሎም ባርኸልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ኩሎም ኣብ መገሻ ዘለዉ ካብ መገሻኦም ብደሓነ ሰላም ምለሰልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ንዓና ድማ መወዳእታና ጸብቐልና፣ ከም ምሕረትካ እምበር ከም በደልና ኣይትኺደና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኣብ ሃገር ሱዳን ዘሎ መሊሱ ዝኸፍእ ዘሎ ነገር ድማ ንስኻ ቀይሮ፣ ምሕረት ኣውርድ፣ ሰላም ሃብ። እግዚኣብሔር ኣምላኽና ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ጌጋነ ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሳይሩ ሕፃናት በበስምክሙ ኩኑ ፍቱሓን ወንጹሓን ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ዝመጽእ ሓልወና ብኣፉ ንመንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ከምቲ ናይ ኣቦና ናይ ኣቦይ መርጌታ ኣይንኽእሎን ኢና፣ ግን ዘለና ሕቶ ድማ ነቦና ነቕርበሎም። በተርዛናቲ እንድዮም ዝብሉ እዞም ዓዲ። Alright, thank you. ኩሉ ጽቡቕ ኣሎ። ቃለ ህይወት የስምዓልና ኣቦና፣ ከምኡውን ዶክተር ሓውና፣ ኩልኹም ደቂ መድሃኔ ኣለም ብሩኽ ምሸት። ክንመጽእ ግን ደሓን እታ ቦታ ሓሊና ኣለና። Thank you, thank you. Everything was great.